አባላት ሰራዊት ትግራይና በኩናት ከአቱ ፈቃደኛታት ዘይምዃኖም ገሊጾም ምስ መንግስት ፌደራል ዝፍጠር ዘሎ ወጥሪ ባህ ከም ዘይበሎ ምን ዳግማይ ናብ ኩናት ከአቱ ከም ዘይመርጹን እውን ተዛሪቦም ኣሎም። በኻልእ ወገን ግብጽ ኣብ ሩባ ኣባይ ትገብሮ ያታ ብዓዳውያን ገዛእቲ ኣብቂዒ ክትብል ኢትዮጵያ ፍሊጣ። ኤርትራ ብመደብ ዝተሃንደሰ ማሕበረ ፖለቲካዊ ስትራቴጂ ምዕቃብ ድኽነት ከም ዘሎ ተገሊጹ። ብሄራውያን ውድባት ትግራይ ኣብቲ ህወሓት ዝዓብለሎ ዘተ ከም ዘይሳተፉ ኣፍሊጦም። ኣብቲ ዘተ ንምስታፍ ቅድመ ኩነት ዘቐመጡ ዞም ውድባት ንሰራዊት ሓራ መሬት ሓዊሱ ኩሎም ሓይልታት ኣብቲ ዘተ ክሳተፉ ድማ ጠለብ ኣቕሪቦም ኣሎም። ፋኖ ምስ ህወሓት ኮነ ሻዕብያ ዝግበር ጽምዶ ከም ዘይቕበል ኣፍሊጡ። ሰላም ጥዕና ሃበልና ቤተሰብ በኩሉ ሚድያ ንሰዓት ዝሓዝናዮም ሓበሬታታት ብቐንዲ ነጥብታት ፈሊምናዮም ንሰናይ ምክትታልኩም ብኽብሪ ብምዕዳም ናብ ዝርዝሮም ኣቢልና። አባላት ሰራዊት ትግራይና በኩናት ከአቱ ፈቃደኛታት ዘይምዃኖም ተዛሪቦም ኣሎም። ምስ መንግስት ፌደራል ዝፍጠር ዘሎ ወጥሪ ባህ ከም ዘይበሎ ምን ዳግማይ ናብ ኩናት ከአቱ ከም ዘይመርጽን እውን ገሊጾም። ኣብ ዝሓለፈ ሰሙን አባላት ሓይልታት ትግራይ ብክልተ ዙር ቤት ጽሕፈት ፕሬዚዳንት ግዝያዊ ምምሕዳር ትግራይ ብምኽባብ ተቃውሞ ኣስሚዖም ነይሮም። እቶም በዝሖም 71 ዝኾኑ አባላት ኣርሚ 31 ካብ ጉራጉረ ዝተባሃለ ካብ እንደርታ ዝመጹ ኮይኖም ምስ ዕጥቆምን ክላሽኖምን ናብቲ ቤት ጽሕፈት ምኻዶም ስምባድ ፈጢሩ ከም ዝነበረ ይግለጽ እዩ። እቲ ተቃውሞ ካብ ዝተፈላለዩ አንፈታት ዝተፈላለዩ ትርጉምን ትንታነን ክወሃቦ ቀኒዩ ገለ ሰባት ዕልዋ መንግስቲ ንምፍጻም ዝብል ጥርጣሬታት ሓዲርዎም ነይሩ። እቶም አባላት ሓይልታት ትግራይ ብፍላይ ምስ ዕጥቆም ናብ ከባቢ ቤት ጽሕፈት እቲ ፕሬዚዳንት ምኻዶምን ገለ ኣገደስቲ መንገድታት ምዕፃዎምን ሻቁሎት ከም ዝፈጠረሎም ገለ ነበርቲ መቐለ ንቢቢሲ ትግርኛ ገሊጾም ኣሎም። ቅድም ክብል ብፍላይ ኣብ ጥቅምት ኣብ ብዙሕ ክፋላት ትግራይ ተመሳሳሊ ተቃውሞታት አባላት ፀጥታ ዝተልዓለ ኮይኖም ካቢነ ግዝያዊ ምምሕዳር ትግራይ ሕቶታት እቶም ተጋደልትን ምምላስ የኽእል ዝበሎ ሓደ መምርሒ ውፅኡ ናብ ወረዳታት ሰዲዱ ነይሩ። እቲ መምርሒ አባላት ወርሓዊ መሃያ መሬት ፋይናንሳዊ ልቃሕን ካልኦት ጥቕማ ጥቕምን ክረኽቡ ዘኽእል ኮይኑ እቲ ቅድም ኢሉ ወፅኡ ዝነበረት መሓይሹ ከም ዝወፀ ተገሊጹ። ነስዒቡ ኣብ ሒደት ወረዳታት መሬት ዝረኸቡ ተጋደልቲ ከም ዘሎ ቢቢሲ ዝረኸቡ ሓበሬታ ኣመላኺቶሎም። ገለ ላዕሎት ኣዘዝቲ ድማ መሬት ክረኽቡ ዝወፀ ዝርዝር ኣስማት ኣብ ማሕበራዊ መራኸብታት ከዘራርብ ቀኒዩ ነቶም ሕቶ ዘልዕሉ ዘለዉ ዝበዝሑ ተራ አባላት ግን ዛጊድ ግብራዊ ከም ዘይኮነ ዝግለጽ። ኣብ ገለ ከባቢታት ድማ ንህዝቢ ኣተኣጓጉልና ካብ ዝብል ብምብጋስ ንህዝቢ ቅሬታ ሓቲቶም ዝብል ብመንግስታዊ መራኸቢ ሓፋሽ ትግራይ ተዘርጊሑ ነይሩ። ቢቢሲ ትግርኛ ዝዘራረቡ ኣባል እቶም ሓይልታት እቲ ተደጋጊሙ ዝለዓል ዘሎ ሕቶ ግቡእ ምዃንን ብቐንዱ ድማ ግብራዊ ዘይኮነን መፅባዕታት ስምዒት ይፈጥረሎም ከም ዘሎን ይዛረብ። እቲ ተጋዳላይ ብፍላይ በዋኒ ሰላም ላዕለት ሲቪል እዩ ገንዘብ ዝደሊ ክብል ድማ ገሊጹም። ብቐንዱ ግን ዘየለ መፅባዕ ምእታዊ ተቐንዲ ውድቀት ዘምፅእ ዘሎ ዘይገብርዎ እዚ ክንገብረልኩም ኢና እዚ ክንወኩም ኢና ኢሎም ተጠልዖም የብግዑ ብተግባር ግን የለን ኢሉ። ብፍላይቶም ሕዚ ናብ ቤት ጽሕፈት ፕሬዚዳንት ዘምርሑ ድማ ካሊእ ጥቕምታት ሲትረፍ ንክልተ ወርሒ ዝኣክል እተን 4,000 ናይ ጅባ እውን ከም ዘይተዋሃቦም ይዛረብ። ሓዚ እውን እቲ ጀነራል ኣብ መብርሂኡ ንኣባላት ፀጥታ ሓፈሻዊ ረብሓን ጥቕማ ጥቕምን ንምሕላው ሓደ ሕጊ ወፃእ ኣብ ዘለውሉ እዋን ምዃኑ ምዝራብ እቲ ተሳታፊ ሓቢሩ ኣሎም። ብሰንኪ ኣብ መንጎ ህወሓትን መንግስት ፌደራልን ዝተፈጠረ ዘይምርድዳእ ተዓናቒፉ ዝርከብ ጉዳይ ዓጥቂ ምፍታሕ ኣብ ውዕል ፕሪቶርያ ዝርከብ ሓደ ዓብዪ ዓንቀጽ እዩ። እዚ ብቐንዱ መንግስት ፌደራል ከም ዝደልዩ እዩ ዝንገር። ገለ ቢቢሲ ትግርኛ ዝዘራረቦም አባላት ሓይልታት ትግራይ ነቲ ጉዳይ ዝደልይዎን ዝጽበይዎን ምዃኑ ይገልጹ። እቲ መደብ ብፍላይ ኣብ ዝሓለፈ ዓመት ብሰንኪ ዝተፈጠረ ዘይምርድዳእ እኳ እንተቋረፀ ምቁራጽ ናይዚ መደብ ነቶም አባላት ዘዕግበት ከም ዝፈጠረሎም እዩ ዝግለጽ። ኣብ ገለ ካብቶም ኣብ ጥቅምት ናብ ጎደናታት ዝወፁ ሰልፈኛታት ድማ ዝሕቶ ብመጠኑ ክቃላሕ ተሰሚዑ ነይሮም። ጥቕማ ጥቕምና እንድሕር ዘይሕለወልና ኮይኑ ብውዕል ፕሪቶርያ መሰረት ዕጥቅና ፈቲሕና እግሪ መትከሊ ረኺብና ናብ ናብራና ክንመለስ ኢና እንደሊ ብሰላም ክንነብር ኢና እንደሊ ኩናት ይኣኽለና ይብል ኣብ ሓደ አባል ኣብቲ ማሕበራዊ ሚድያ መራኸብታት ዝተዘርግሐ ቪድዮ። የናእሲዕ ብኣባላት ሓይልታት ትግራይ ግቡእ ገንዘባውን ንዋታውን ዓቕሚ ረኺቦም ናብ ማሕበራዊ ህይወቶም ክምለሱ እዮም ዝደልዩ ይብል እቲ ቢቢሲ ዘዘራረቦ አባል ሰራዊት ትግራይ። ስለዚ ተደጋጊሙ ዝለዓል ዘሎ ተቃውሞ መልክዑ ቀያይሩ ይምፃእ እምበር ናይ ጁባ ገንዘብን ወርሓዊ መሃያን ጉዳይ ጥራይ ከም ዘይኮነ ይዝገልጽ። እዚ ድማ ናይ ጥቕሚ ጉዳይ ጥራይ ዘይኮነ ብፍላይ እቲ ምስ መንግስት ፌደራል ዝፍጠር ዘሎ ወጥሪ ባህ ከም ዘይብሎምን ዳግማይ ናብ ኩናት ከአቱ ከም ዘይመርጹን ተዛሪቦላ። ብፍላይ እታ ብዝሓለፈ ወርሒ ኣብ ከባቢታት ዓፋር ተጀማሚሩ ዝነበረ ጎንፂ ናብ ካሊእ ዙር ኩናት ከይምርሕ ኣብ መብዛሕትኦም ስጋት ከም ዝፈጠረ እቲ ሽሙ ክግለጽ ዘይደልያ ኣባል ሓይልታት ትግራይ ተዛሪቦላ። እቲ ኣብ መንጎ ህወሓት ዝተፈጠረ ምግምማዕን ዝሰዓበ መግለጺ ሰራዊትን ናብ ግጭት ሕድሕድ ዘእቱ ከይኸውን ሰጊሙ እምባሩ ሓደ ዘዘራረብ ናይ ኣባል ይገልጽ ይብል ጸብጻብ ቢቢሲ። ብተወሳኺ ዝለዓሊ ይልዓሊኡ
ክርአ ከሎ ናይ መሃያን ጥቕማጥቕምን ዝመስል ተቃውሞ ውሽጣ ፖለቲካዊ ቅሬታ እውን ከም ዘሎ እዩ ዝእመን። ኣብ ገለ ከባቢታት ተቃውሞም ንምግላጽ ናብ ጎደናታት ዝወጹ ኣባላት ሓይልታት ጸጥታ ንሕና ተጣባቕቲ ሓደ ውድብ ኣይኮናን፣ ኩናት ኣይንደልን ኢና፣ ሰላም ኢና ንደሊ፣ ንሞት ኣይተፈጠርናን ዝብሉን ካልኦት ጭርሖታትን ከስምዑ ኣብ ማሕበራዊ መራኸብታት ኣብ ዝተዘርግሐ ቪድዮ ተራእዮም እዮም። ገሊኦም ብፍላይ ብኮሚሰራት ሕወሓት ተገምጊሞም ይቕሬታ ክሓቱን ርእሶም ከድንኑን ምግባሮም ኣብ ውሽጢ እቶም ሓይልታት ቅሬታ ፈጢሩ ከም ዘሎ እውን ወሲኹ ትፍልፍል ሓቢሮሎ ንቢቢሲ። እዚ ተቃውሞታት ኣብ ዝስማዓሉ ዘሎ እዋን እቲ ወጥሪ ናብ ካልእ ዙር ኩናት ከየምርሕን ንውዕል ፕሪቶርያ ናብ ሓደጋ ከየእትወን ስጋኣት ፈጢሩ ከም ዝርከብ ድማ እቲ ጸብጻብ መላኺቱ ኣሎ። ብሄራውያን ውድባት ትግራይ ኣብቲ ሕወሓት ዝዓብለሎ ዘተ ከም ዘይሳተፉ ኣፍሊጦም። ኣብቲ ዘተ ንምስታፍ ቅድመ ኩነት ዘቐመጡ እዞም ውድባት ንሰራዊት ሓራ መሬት ሓዊሱ ኩሎም ሓይልታት ኣብቲ ዘተ ክሳተፉ ድማ ጠለብ ኣቕሪቦም ኣሎም። ካብ ውድባት ፖለቲካ ትግራይ ኣብ ጉባኤ ብሄራዊ ዘተመልኪቱ ዝተዋሃበ ሓበራዊ መግለጺ ከም ዘመላኽቶም እቲ ሓደ ዕጡቕ ጉጅለ ጥራሕ ዝዓብለሎ ግዜያዊ ምምሕዳር ትግራይ እየ ዝብል ሓይሊ ብደንቢ ቁፅሪ 29/2017 ጉባኤ ዘተን ምርድዳን ሕብረተሰብ ትግራይ ኢሉ ጉባኤ ዘተ ከም ዘጣየሸ ዝፍለጥ እዩ። እዚ ጉባኤ ኣብ ጣይሽኡ ዕላምኡ ዝርዝር ስልጣኑን ሓላፍነቱን ከምውን ኣብ ተፀዋዕነቱን ተዋፅኦ ኣባላቱን መሰረታዊ ሕቶ ዘይመለሰን ናይ ኩሎም ሓይልታት ይኹንታ ዘይነበረን እዩ ዝብል ኮይኑ ይኹን እምበር መሰረታዊ ፍታሕ ትግራይ ኣብ ዘተን ምርድዳን ኢልና ስለዝኣመናቶም ዝነበሩ ስኽፍታታት ኣብ ከይዲ ክእሮም ዝከኣልና ክንገብርን ብቕንዕናን ተወፋይነትን ርክባት እናገበርና ፀኒሕና ኢና። ኮይኑ ግና ምስ ኣባላት እዚ ጉባኤ ዘተን ምርድዳን ተደጋጋሚ ርክባትን ልዝባትን ዋላ እንተገበርና ዛጊድ ግና ናይ ሓባር ርዲት ከሓዝናን ብዘይ ዝኾነ ውፅኢትን ክሳዕ ሕዚ ፀኒሕና ኢና ኢሎም። መንቀል እዚ ዘይሰመረ ከይዲ ዘተ ድማ ንበዓል ሕወሓት የናበለ ዝፅውዕ ኩሎም ትካላት ትግራይ እንተዘይብሒተዮም ኢሉ ዘፈራርስን ካቢነ ግዜያዊ ምምሕዳር ትግራይ እውን ዝባሓተን ዕጡቕ ሓይሊ ትግራይ ኣትያቱ ካብ ዝላረግረግ ዘውፅእ ሓቋፋይ ብሄራዊ ዝተኸሳለጥ ዘይኮነስ ብሽም ህዝቢ ካድሮታት ተኣኪቡ ትግራይ ዘትያ ብዝብል ቀልዲ ተዓጅቡ ለውጢ ክኾልፍን ህዝቢ ጅሆ ሒዞም ናይ ስልጣን ዕድሚኡ ከናውሕን ዘለዎ ኮተር ድሌትን ህርፋንን እዩ። እዚ ቀልዲ ዝፀገም ትግራይ ዘናውሕ ሓድነት ተጋሩ ዝብትን ኣካይዳ ምዃኑ ብተደጋጋሚ ዝተረኣየ ሓቂ እዩ። እዞም ብግብርን ባህርን ዘይፈላለዩ ኣካላት ብብስሩነኦም ዘንጠባጠብዎ ህዝባዊ ድጋፍ ንምምላስ ዝሕግዝ ናይ ኣዳራሽ ተዋስኦ እምበር ሓቀኛ ብሄራዊ ዘተ ንምግባር እንቅዶ ይኹን ብሄራዊ ሓልዮት ከም ዘይብሎም ኣመስኪሮም እዮም። ድሕሪ ምባል ብናትና እምነት እቲ ክኸውን ዝግብኦ ብሄራዊ ዘተ ቀዳማይ ኣብ መንጎ ህዝብና ጎነፅ ስለዘየለም መጀመርያ እቲ ዘተ ኣብ መንጎ ፖለቲካዊ ሓይልታት ትግራይ ክግበር ቀፂሉ ፖለቲካዊ ሓይልታት ትግራይ ተዛትዮም ዝበፅሕሉ ምርድዳእ ሒዞም ናብ ህዝባዊ ጉባኤ ክወርዱም ካልኣይ እቲ ዝግበር ዘተ ንኩሎም ፖለቲካዊ ሓይልታት ዕጡቋት ሓዊሱ ዘሳተፍ ካብ ዝኾነ ናይ ደገ ሓይልታት ፅዕንቶ ነፃ ዝኾነ ተመጣጣኒ ውክልና ኩሎም ፖለቲካዊ ሓይልታት ትግራይ ዘረጋግፅ ሓቋፋይን ኣሳታፍን ክኸውን ሳልሳይ ህዝብና ንመከራ ብሄርና ንብርሰትን ውድቀትን ዝተሳጥሐ ቅቡልን ናይ ስግግር ስርዓት ዝመርሕ መንግስቲ ብዘይምህላው እዩ። ስለዝኾነ ነተኸላ ብሄራዊ መንግስቲ ትግራይ መሰረት ዝኸውንን ዘሰጋግርን ምስረታ ሓቋፋይን ቅቡል ናይ ስግግር ስርዓት ዝመርሕ መንግስቲ ከም ቀንዲ መዛተይ ኣጀንዳ ብሄራዊ ዘተ ክኸውን ራብዓይ ካብ ዝወፃ ዝግበር ልሙድ ናይ ዓጀባን መከራ ዘናውሕን ቀልዲ ጠጠው ኢሎም ብሓፈሻ ህዝብና ካብ ተኣትይዎ ዘሎ ብሄራዊ ሓደጋ ክናገፍን እቲ ዝተለመደ ህዝቢ ናይ ምድንጋርን መከራ ዘናውሕን ቀልዲ ጠጠው ክብልን ኩሉ ዝምልከታ ኣካል ነዞም ካብ ስልጣን ወፃኢ ካሊእ ምርኣይ ዘይብሎም ሓይልታት ተገዲዱ ናብ ጠረጴዛ ክመፁን እዚ ብሄራዊ ዘተ ውፅኢታዊ ኮይኑ ዘላቒ ፍታሕ ንኸምፅን መሰረት ከንፅፍ ንፅውዕ ትግራይ ብዘይ ሓቀኛን ሓቋፍን ከይዲ ዘተን እሙን ቅቡልን ናይ ምድርዳር ዓቕሚ ዘለዎን ስርዓትን ክትድሕን ኣይትኽእልን። እዚ ንምትግባር ምእንቲ ድሕንነት ብሄር ክበሃል ኩሎም ፖለቲካዊ ሓይልታት ናብዚ መስርሕ ክመፁን ኣብ ውሽጥን ደገን ዘሎ ህዝብና እውን ብተመሳሳሊ ፅዕንቶ ክገብርን ፃውዒትና ነቕርብ ኢሎም ኣለው እቶም ብሄራውያን ውድባት። ፋኖ ምስ ሕወሓት ኮነ ሻዕብያ ዝግበር ጽምዶ ከም ዘይቕበል ኣፍሊጦም ላዕለዎት መራሕቲ ፋኖ ኢዶም ከም ዝሃቡ ድሕሪ ምሕባሩ ምስ ሕወሓትን ሻዕብያን ዝግበር ጽምዶ ከም ዘይተቐበሉ ዕላው ገይሮም ኣሎም። ኢትዮጵያ ሓዲጎም ምስ ሻዕብያ ምስ ዝሓብረ ሓይልታት ክንሰርሕ ኣይንደልን ክብልዮም ላዕለዎት ኣመራርሓ ዕጡቕ ጉጅለ ፋኖ ገሊፆም ዘሎም እቶም ኢዶም ዝሃቡ ላዕለዎት ኣመራርሓ ኢትዮጵያ ሓዲጎም ምስ ሻዕብያ ምስ ዝሓብሩ ሓይልታት ክንሰርሕ ኣይንደልን ክብሉ ዝገለጹ ኮይኖም ሓደ ካብ ላዕለዎት ኣመራርሓ ጉጅለ ዕጡቕ ፋኖ
ፋኖ ምዃኑ ዝንገረሉ ግን ድማ ኢዱ ዘይሃበ እስክንድር ነጋ ብወገኑውን ምስ ሕወሓት ኮነ ኤርትራ ዝግበር ጽምዶ ከም ዘይቕበል ኣፍሊጦላ። ኣብ መንጎ ክልል ኣምሓራን ዕጡቕ ጉጅለ ፋኖን ዝተኸተመ ስምምዕ ሰላም ብዝምልከት ላዕለዎት ኣመራርሓ ትካል ኣብ ዘውፅዎ መግለጺ ኣብ ጫካ ዝንቀሳቐሱ ኣካላት ረብሓ ህዝቢ ብዝሕሉ መንገዲ ናይ ሰላም ኣማራፂ ከበሉ ይግባእ ኢሎም። ሓላፊ መምርሒ ዕጡቕ ጉጅለ ፋኖን ሓላፊ ዘፈር ፖለቲካ ትእዛዝ ኣውራጃ ወሎ ቤተ ኣምሓራ ላዕለዋይ ግዛት ኢያሱ በራን ሕቱ ህዝቢ ኣምሓራ ዓጥቃዊ ቃልሲ ነኽብር ኢና ብዝብል ኣብ ጫካ ከም መጸንሑ ገሊጾም። ኣብ ክልል ኣምሓራ ኣብ መንጎ እቲ ክልላዊ መንግስትን ዕጡቕ ጉጅለ ፋኖን ዝተኸተመ ሰላም ስምምዕነት ክብሪ ህዝቢ ኣምሓራን ብሄራዊ ረብሓ ኢትዮጵያን ብዘኽብር መልክዑ ዝተኸተመ ክብሉ እዮም ዝገልጽዎ ዘሎም። እቲ ዝተኸተመ ስምምዕ ሰላም ብዘፈቀደ ዝምራሕ ዘይኮነስ ብዓለም ለኸ ፍሉጦም ዘሎ መንገዲ ምፍጻሙ እውን እዮም ዝገልጹ። ህዝቢ ኣምሓራ ድሕሪ ሕዚ ኩናት ናይ ምጽዋር ዓቕሚ የብሉን ካልኦት ኣብ ጫካ ዝንቀሳቐሱ ኣካላት ረብሓን ክብርን ሃገር ብዘኽብር መንገዲ ነቲ ናይ ሰላም ኣማራፂ ክቕበሉ ይግባእ ኢሎም። በዚ እውን ንህዝቢ ዝጠቅም ትክክለኛ ዝተወሰነ ብምውሳድ ናይ ሰላም ኣማራፂ ክመርፁ ከም ዝኻልዮም ረድዮም። እንተኾነ ነዚ ስምምዕነት ሰላም ዘይተቐበለ ኣይተ እስክንድር ነጋ ብወገኑ ካብ ክልል ኣምሓራ ወፃኢ ምስ ከም ሕወሓትን ኤርትራን ዝኣመሰሉ መንግስታት ምሕዝነት ፈጢሮም ንዝብል ክሲ ምላሽ ሂቡ ብፍሉይ ምስ ሕወሓት ምሕዝነት ፈጢርኩም ኢሉ ተሓቲቱ ብፍጹም ኣብ ሓደ ከእትወና ዝኽእል ኩነታት የለን ምስ ሕወሓት ክብል ገሊጾላ። ኣይተ እስክንድር ወሲኹ ነቲ ምስ መንግስቲ ኤርትራ ዝምድና ኣለዎ ዝበሃል እውን ነጽግዎ እዮም። መንግስቲ ኤርትራ ምስ ዕጡቓት ፋኖ ክሰርሕ ተገዳስነት ዘለዎ ይመስለንን ብምባል ንነብሱ ተኸላኺሉ። እንተኾነ ኣይተ እስክንድር ንረብሓ ሃገር ኣብ ዋጋ ዕዳጋ ዘየተወ ምስ ኤርትራ ጥራይ ዘይኮነስ ምስ ካልኦት ጉራብቲ ሃገራት እውን ክሰርሕ ዘለዎ ድሌት ኣይሓበን። ሕወሓት ምስ ዕጡቕ ጉጅለ ፋኖ ይራኸብ እዩ ዝብል ተደጋጋሚ ክስታት እኳ እንተቐረበሉ እቲ ውድብ ግን ነዚ ዝቐርብ ክስታት ክነጽጎ ጸኒሖም። ሚኒስትር ጉዳያት ወጻኢ ኢትዮጵያ መንግስቲ ኤርትራን ሕወሓትን አንጻር ኢትዮጵያ ውግእ ተዋፊሮም ኣለዉ ክብል ናብ ሕብራት ሃገራት ኣብ ጸሓፉ ደብዳቤ ምኽሳሱ ይዝከር እዩ። እንተኾነ ሽዑ ንሽዑ ኤርትራን ሕወሓትን ኣብ ዘውፅዎ መግለጺ እዚ ፍጹም ሓሶትን ነቲ መንግስቲ ኢትዮጵያ ዝገጥሞ ዘሎ ሳዕረትን ምሽፋንን ክብሉ ምላሽ መሃቦም ዝዝከር እዩ። ዝተዳለወ መበገስ ሓሳባት ሪፎርም ኣብ ፈጻሚ ስራሕ ተዘቲሎም ናብ ማእከላይ ኮሚቴ ቀሪቦም ከም ዘሎ ቤት ጽሕፈት ውድብ ሕወሓት ገሊጾም። እቲ ውድብ ነዚ ገለጸ ንዝሓለፉ 3 መዓልታት ክካየድ ዝጸንሐ መድረኽ ላዕለዎት ኣመራርሓ ውድብ ሕወሓት ብማእከላይ ኮሚቴ ኣብ ዘቐረበ ገምጋም ፈጻጽማ ውሳነታት መበል 14 ውድባዊ ጉባኤን ቀጸልታ ኣንፈታትን ብዕምቆት ዘትዩ ኣብ ዘውፅኦ መግለጺ እዩ። ኣደራደርቲ ሃገራትን ዓለም ለኸ ማሕበረሰብን ኣብ ላዕሊ መንግስቲ ኢትዮጵያ ካብኦም ትጽቢት ዝግበር ጽዕንቶ ብዘይምግባሮም ድማ እቲ ስምምዕ ሓደጋ ወዲቑ ከም ዘሎ ከም ዝገምገመ ዘፍለጠት መግለጺ ወሲኹ ድማ ጉዳይ ሕገ መንግስታዊ ላዕላዊ መሬት ትግራይ ናብ ዋጋ ዕዳጋ ዝቐርብ ጉዳይ ከም ዘይኮነ ናብ ትሕቲ ወረርቲ ዝነብር ህዝቢ ሓራ ክወፅእ ዝተመዛበሉን ዝተሰደዱን ወገናት ናብ መረቦቶም ክምለሱ ተሓታትነት ጆኖሳይድ ክረጋገጽን ብኩሉ ዓቕሙ ክቃለስ ወሲኑ ከም ዘሎ ፍሊጦም። ብመሰረት ውሳነ መበል 14 ውድባዊ ጉባኤ ዝተዳለወ ስራሕቲ ሪፎርም እቲ ውድብ ዛጊድ ዘሎ ብርኪ ዘተ ላዕለዋይ ኣመራርሓ ውድብ ዝተዳለወ መበገስ ሓሳባት ሪፎርም ኣብ ፈጻሚ ስራሕ ተዘቲሎም ናብ ማእከላይ ኮሚቴ ቀሪቦም ከም ዘለውን ናብ በብደረጁ ዝርከበ ኣመራርሓን ኣባልን ብምውራድ ብዝተወደበ ናይ ሓፋሽ ምንቅስቓስ ከም ዝተየሎምን ከም ዝተመያየጡን እውን ተሓቢሩ እዩ። ኣብ ጉዳይ ሰናይ ምምሕዳር ዝረአ ዘሎ ጋዕዚናን ብልሹ ኣሰራርሓን ኣብ ዝኸፈ ደረጃ በፂሑ ከም ዘሎ ንዘቕረበ መበገሲ ገምጋም መሰረት ገይሩ ኣብ ዝገበሮ ዘተ ድማ ኣብ ዝሕዚ እዋን ግልጋሎት ብገንዘብ ዝዕደገሉ ኩነታት ከም ዘሎን ኣብ መሬትን ማዕድንን ዝረአ ዘሎ ብልሹና ኣሰራርሓን ብዕምቆት ብምዝታይ ኣብ ቀጻሊ በብደረጁ ዘሎ ኣመራርሓ ናብ መስርሕ ፅሬት ኣትዩ ብዝተወደበ ናይ ሓፋሽ ምንቅስቓስ እቲ ጸገም ንምፍታሕ ክስራሕ ምዃኑ እቲ ውድብ ኣብ መግለጺ የመላኺቶሎም። ላዕለዎት ኣመራርሓ ውድብ ሕወሓት ኣብ ህዝብና አንጸላልዩ ኣብ ዘሎ ሓደጋ ህልውና ብዕምቆት ድሕሪ ምዝታይ ስትራቴጂካዊ ዓቕምታት መኸተም ካብ ዝኾነ ይኹን እዋን ንላዕሊ ተዋዲዶም ነዚ ሓደጋ ንምቕልባስ ክሰርሑን ዝተጀመረ ቃልሲ ክጠናኸርን ኣብ ሓበራዊ ምርድዳእ ከም ዝወፅሑ እዩ ቤት ጽሕፈት ሕወሓት ኣብ መግለጺ ዝገልጽ። ውድብ ሕወሓት ሃገራዊ ቦርዲ መረፃ ኢትዮጵያ ኣብ ዝሃበ ግዜ ገደብ መስራቱ ጉባኤ ኣይካየደም ብዝብል ጥሕሰት ሕጊ ሕጋውነት እቲ ውድብ ካብ ግንቦት 6 2017 ዓ.ም ጀሚሩ ከም ዝተሰረዘ ግና ዝዝከር እዩ።
ኤርትራ ብመደብ ዝተሃንደሰ ማሕበረ ፖለቲካዊ ስትራቴጂ ምዕቃብ ድኽነት ከም ዘሎ ተገሊጹ ኣብ ኤርትራ ፍሽለት ዘጋጠመ ዝተበገሰ ቁጠባዊ ልምዓት ዘይኮነስ ብመደብ ዝተሃንደሰ ማሕበረ ፖለቲካዊ ስትራቴጂ ምዕቃብ ድኽነት ከም ዘሎ ሓደ ጸብጻብ ኣመላኺቱ ኣላ ኣዲስ ስታንዳርድ ንርእይቶ ምሁር ፖለቲካዊ ስነ ፍልጠትን ሃገራዊ ዝምድናታትን ኣብ ሚኒስተር ጉዳያት ወጻኢ ኢትዮጵያ ዶክተር ሜሳ ኢለማሮ ቤተወኪሳ ኣብ ዘውጽኦቶ ትንተና ኤርትራ ብዝሓለፉ 35 ዓመታት ናጽነታ ምልካዊ ስልጣን መራሕያ ኢሳያስ አፈወርቂ ንምዕቃብ ድኽነት ብመደብ ከም ዝኮስኮሰትን ብልጽግና ድማ ብመደብ ከም ዝዓገተትን ቃልዓላ ኤርትራ ብታሕቲ ውልቀ ምልካዊ ማሕደራ ፕሬዚዳንት ኢሳያስ ዕጽውትን ንኹሉ ዜጋ ወታደር ጌራን ኣብ ድሕረት ትቕጽል ምህላዋ ዝተረኸት ጽሑፍ እዚ ኩነት እዚ ግን ንብልጽግና ህዝቢ ኤርትራ ከም ሓደጋ ብዝሪኡ ንተነጽሎት ሃገር ካብ ዓለም ከም መውሓሲ ፖለቲካዊ ስልጣንን ምርግጋጽ ህልውና ናይቲ ስርዓት ገይሮም ዝርድኡ መራሕታ ብመደብ ዝሃንደስዎ ምዃኑ ወሲኹ ኣብሪሄሎም ቁጠባዊ ድስካል ኤርትራ ፖለቲካዊ ሕርያ መራሕታ ምዃኑ ዝመጎተ እቲ ጽሑፍ ነዚ ክውን ንምግባር እታ ሃገር ደረት ዘይብሉ ሃገራዊ ኣገልግሎትን ብውጥን ዝተነደፈ ስትራቴጂ ድኽነትን ህዝብን ከም ቀንዲ መሳርሒ ከም እትጥቀመሉ ቃልዕላ ነቲ ህዝቢ ርእሱ ኣድኒኑ ንኽነብር እትጥቀመሉ ዕረፍቲ ዘይብሉ ኩነተ ውትድርና ምኽንያታዊ ንምግባር ከዓ ብቐጻሊ ዘይቤታውን ዞባውን ግጭት ከም እትኽስኩስን ንህዝባን ጎራብታን ከም እትህውኽን ኣረጋጊጸላ ኣዝዩ ስትራቴጂካዊ ኣቀማምጣ ዘለዎ ኣፍ ደገ ባሕርነት ሃገር ቁጠባዊ ሕቆ ክኾና ዝነበረን ክልተ ወደባትን ዘለዋ ኤርትራ ብሰንኪቲ ንክፉትነት ከም ስጋት ንተነጽሎ ከም ዋሕጸታ ገይሩ ዝርዳእ ስርዓት ካብ ምዕባለ ቦኺራ ከም ዘላ ረድዩ ኢትዮጵያ ኣፍ ደገ ባሕሪ ተሓቶ ለገባብ ካብ ታሪኻዊ ሓቅታት ጂኦግራፊያዊ ገዳስነት ሃገራዊ ሕጊ ናይ ምዕባለ መጉትን ዲፕሎማስያዊ መትከላትን ዝተቐረጸ ምዃኑ ዝገለጸት ጽሑፍ እዚ ናይ ኢትዮጵያ ገስጋስ ካይዳ ግን ንመሰረታዊ ትሕተ ቅርጺ መንግስቲ ኤርትራ ኣብ ኤርትራ ሃኒጽዎ ዘሎ ፖለቲካዊ ስርዓት ዘነቃነቕ ምዃኑ ብዓይኒ ስጋት ከም ዝርአ ኣብሪሄላ ብኻልእ ወገን ግብፂ ኣብ ሩባ ኣባይ እትገብሮ ያታ ባዕዳውያን ገዛእቲ ኣብቂዕ ክትብል ኢትዮጵያ ኣፍሊጣ ግብፂ ኣብ ሩባ ኣባይ እትገብሮ ያታ ባዕዳውያን ገዛእቲ ኣብቂዑ ክብል ማእኸል መተሓበሪ ሚኒስተር ህንፀት ስርዓት ዲሞክራሲ ቤት ጽሕፈት ቀዳማይ ሚኒስተር በቂላ ሁሬሳ ገሊጾላ ሚኒስተር ጉዳያት ወጻኢ ግብፂ መሐመድ ዓብድላጢ ዓብይ ግድብ ህዳሴ ኢትዮጵያ ብዝምልከት ዝሃበሪቶ ዝኾነነ በቂላ ሁሬሳ ግብፂ ንሰላምን ምርግጋዕን ኣብ ሓደጋ ዘእቱ ዕናዊ መግለጽታትን ተግባራትን ክትቆጠብ ከም ዘለዋ ተሓሳሲቦላ ግብፂ ኣብ ሩባ ኣባይ እተካይዶ ያታ ባዕዳውያን ገዛእቲ ምብቁዕ ብምግላጽ ሚኒስተር ጉዳያት ወጻኢ ሃገር ካብ ቅዋም ኢትዮጵያ ዝተነጸለ ስጉምቲ ዝበሎ ናይ ዘመን ሓቂ ዘይምጥን ሓሳብ ባዕዳውያን ገዛእቲ ኢሉ ግብፂ ኣብ ሩባ ኣባይ ላዕለዋይ ኢድ ዘለና ኣነ ጥራየ ዝብል ግዜኡ ዝሓለፎ ዘረባ ቅቡል ከም ዘይብሉ ብምሕባር ከምዚ ዓይነት ሓሳባት ካብ ሃገር ሓሊፉ ንዞባዊ ዘይምርግጋ ኣብ ሓደጋ ዘእቱ ምዃኑ ሓቢሩ ክብል እቲ ጸብጻብ ኣመላኺቶላ بقتلة ميرون مبرهة تفاتن يستبها لتخصاصي بعد ملك عطلع ما أسر تقطع توسينهم وخلاي بيت فردي زبا مغلب جبن قتلة ميرون مبرهة تفاتن ينزبولو تخصاص بلاي تقاي بعد ملك عطلع ما أسر تقطع وسانه والله بيت فردي تخصاص بلاي تقاي نتجبن بلايتي زفتم مخانن زفتم جبن كحب مفتانون كم مخبر قطعات موسادو قليتم بيت فردي زبا مغلب ولا كوا تخصاص لو نزولم ناي قطعات مغلب مرداتات نقرب ترجع مقصورات كهبن تتنحم نوتو مرداتات كمتصب زي مخالو ناي قطعات وسانن مهاب نلومي كلته تحساس كلتشن 18 عام تمرد قوصره يبنيرم بيت فردي زبا مغلب على 21 تقم 18 عام تمرد اب زنبور مغابيات خصاص بلاي صقاي على 18 لكاتيت 15 عام تمرد ليتي اب كتما مغلب كابي نبار منهاريان ناي فقر محازو ميرون مبرهات بخبير بموقعن كباجاج بمدرباين يوتاك حلف بمغوار طفاتنيا كمزبل يذكرهم از خمزله خوينو بوليس ኢትዮጵያ ካብ ባህልን ስነ ምግባር እንተ ሃገር ዝወፀ ዘነውር አከዳድና ብምኽዳን ጠርጢሮም ንዝበሎም 5 ቲክቶከራት ከም ዝኣሰረ ፍሊጦም ምዝ ጉዳይ ብዝተሓዘ ድማ ኣዶናይ ብርሃነ ዝርከቦም ቲክቶከራት ኣብ ቀይዲ ከም ዝኣተው ተገሊጾሎም ኣብ ዝሓለፈ ሰሙን ኣብ አዲስ ኣበባ ሳልሳይ ጂ ፓወር ቲክቶክ ክሬቲቭ ኣዋርድ ክካየድ እንከሎ ኣብቲ ሃገር ኣብ ማሕበራዊ መራኸቢ ቲክቶክ ብዝተፈላለዩ ትሕዝቶታት ብምቕራብ ዝፍለጡ ተጠቀምቲ ከም ዝተሳተፉ ይፍለጥ እዮም ኣብ ማሕበራዊ ሚድያ ብዘቕርቦም ትሕዝቶታት ዘራራቢ ዝኾነ ኣዶናይ ኣብ
ካብቲ መድረኽ ንቲክቶክ ክሪኤተር ኦፍ ዘ ይር ሓዊሱ ብድምር 4 ዝተፈላለዩ ሽልማታት ብምውሳድ ተዓዊቱ ነይሮም። ፖሊስ ፌደራል ኣብ ዘውፅኦ መግለፂ እቶም ኣብ ቀይዲ ዝኣተዉ መንእሰያት ኣብቲ መድረኽ ሽልማት ቲክቶክ ካብ ባህልን ስነ ምግባርን ህዝቢ ኢትዮጵያ ወፃኢ ዝኾነ ሰብነቶም ዕርቃኖም ዘርኢ ኣከዳድና ተኸዲኖም ኣብ ኣደባባይን ብቐጥታ ፈነወ ቴሌቭዥን ህዝቢ ኣብ ዝተመሓላለፈ መደብ ምቕራቦም ንህዝቢ ዘነውር ክብል ከሲሶም ንኣዶናይ ብርሃነ እውን ብዝብ ዝተተሓዘ ኣብ ቀይዲ ኣትዩ ምፅራይ ይግበረሉ ከም ዘሎ ሓቢሮላ። ፖሊስ ማሕበራዊ መራኸብታት ብምጥቃም ኣብ ልዕሊ መንእሰያት ሕሱር ባህሊ ንምስራፅ ዝግበር ተግባር ንምክልኻል ስጉምቲ ምውሳድ ክቕፅል ምዃኑ ገሊጹ። ቲክቶክ ኣብ ከም ኢትዮጵያ ዝበላ ሃገራት ብዙሓት ሰባት ንንግዲ ከምኡውን ምንጪ መዘናግዒ ገይሮም ይጥቀምሉ እዮም። ኣብ ሶማልያ፣ ኬንያን ካልኦት ሃገራት ኣፍሪካ ናብ ውሽጢ ዝርከቡ ብዙሓት መንእሰያት ድማ ሓያሉ ፖለቲካዊ ጎስጓሳትን ትሕዝቶታትን ንምዝርጋሕ ከም ዝጥቀምሉ ይፍለጥ እዩ። ቲክቶክ ኣብ ኣፍሪካ ንዓበየ ዝመፅእ ዘሎ ማሕበራዊ መራኸቢ ኮይኑ ብርክት ዝበለ ሃገራት ኣፍሪካ በቲ መድረኽ ዝፍነው ትሕዝቶታት ቁፅፅር ወይ ምመያ ክግበረሎም ፀዊዐን ነይረን እየን። ብኻልእ ሓበሬታ ብ2025 ልዕሊ 100 ጋዜጠኛታትን ሰብ ሞያ ሚድያን ከም ዝተቐተሉ ዓለም ለኸ ፌደሬሽን ጋዜጠኛታት ኣፍሊጦም። ፕሬዚዳንት ዓለም ለኸ ፌደሬሽን ጋዜጠኛታት ዶሚኒክ ፕራዲልየ መዓልቲ ሰብኣዊ መሰላት መሰረት ገይሩ ኣብ ዘርግሖ ሓበሬታ ይዛዘም ኣብ ዘሎ 2025 በብርካ ዓለም 7 ደቂ ኣንስትዮ ዝርከብኦም 111 ጋዜጠኛታትን ሰብ ሞያ ሚድያን ከም ዝተቐተሉ ገሊፆም። ካብዚኦም እቶም 9 ካብ ኣፍሪካ ምዃኖም ድማ ተሓቢሩ ኣሎ። በብዓመቱ 91 ጋዜጠኛታት ከም ዝሞቱ ዝገለጸቲ ፕሬዚዳንት እቲ ፌደሬሽን መረዳእታ ምእካብ ካብ ዝጀመረሉ 1990 ኣቆጻጽራ ኣውሮፓውያን ጀሚሩ ከባቢ 3156 ጋዜጠኛታት ምማቶም ብመረዳእታ ከም ሰነደ ሓቢሩ ኣሎ። ካብዚኦም እቶም 859 ኣብ ዝሓለፈ 10 ዓመታት ከም ዝሞቱን ካልኦት 533 ጋዜጠኛታት ድማ ኣብ ትሕቲ ሕጊ ከም ዝርከቡን ኣፍሊጦም። ሃገራት ማእኸላይ ምብራቕን ዓረብን ድማ ጋዜጠኛታት ብበዝሒ ዝቕተሉለን ምዃነን ገሊጹ ኣሎ። 2025 ብበዝሒ ጋዜጠኛታት ዝተቐተሉሉን ዝተኣሰሩሉን ዓመት ምዃኑ እውን ሓቢሩ እዩ። ጋዜጠኛታት ብቐጥታ ዕላማ ብምግባር ድምፂ ናይ ምዕፋንን ህዝባዊ ረብሓ ዘለዎም ጉዳያት ናይ ምቁፅፃርን ተግባራት ይረኣዩ ከም ዘለውን እዚ ድማ ጥሕሰት ዓለም ለኻዊ ሕጊ ምዃኑ ረድዩ ኣሎ። ዓለም ነዛ ብልዕሊ ጋዜጠኛታት ዝፍፀም ዘሎ ኣረመናዊ መጥቃዕቲ ክትኮንኖ ከም ዝግባእ ዝገለጸቲ ፕሬዚዳንት ጋዜጠኛታት ካብ ዝኾነ ይኹን ድምፆም ክዕፍን ዝኽእል ፈታኒ ኩነታት ክወፁ ክለላ ክህልዎም ከም ዝግባእ ተዛሪቦሎም። ቦሊቪያ ንፕሬዚዳንት ነበር ሉዊስ አርክ ኣብ ትሕቲ ቀይዲ እትያቶ ኣኽበርቲ ሕጊ ቦሊቪያ ንፕሬዚዳንት ነበር ሉዊስ አርክ ከም ኣካል ምርመራ ብልሽውና ኣብ ቀይዲ ከም ዘእተዎ አልጀዚራ ጸብጺባላ። እዚ ዝኸውን ዘሎ ድማ ድሕሪ ምምራቕ ዓቃባዊ ፕሬዚዳንት ሮድሪጎ ፓዝ ን20 ዓመታት ጸንሐ ሶሻሊስታዊ ማሕደራ ካብ ዘብቃዕ ሓደ ወርሒ ጥራይ ምዃኑ እዩ። ሓደ ላዕለዋይ በዓል ስልጣን መንግስቲ ፓዝ ማርኮ አንቶኒዮ ኦቪዬዶ ብ10 ታሕሳስ 2025 ኣብ ዝሃቦ መግለጺ ኣርካብ መንግስቲ ካሪዝማቲክ መራሒ ነበር ኢቮ ሞራሌስ ሚኒስትር ቁጠባ ኮይኑ ኣብ ዝነበረሉ እዋን ምስቲ ዝተባሃለ ምጥፍፋ ገንዘብ መንግስቲ ብዝተኣሳሰር ምጥሓስ ግቦን ፋይናንሳዊ ስነ ምግባርን ተኸሲሱ ኣብ ቀይዲ ከም ዝኣተወ ገሊፆም። ንምርመራ ብልሹና ንምቁፅጻር ዝተመስረተ ፍሉይ ሓይሊ ፖሊስ ኣርክ ኣብ ርእሲ ከተማ ቦሊቪያ ላፓዝ ኣብ ዝርከብ ዋና ቤት ጽሕፈት ናይቲ ኣሃዱ ተኣሲሩ ከም ዘሎ ንማዕኸን ዜና ዘኣሸሸትድ ፕሬስ ኣረጋጊፆም። ንብልሹና ምቅላስ ውሳነ ናይቲ መንግስቲ እዩ ንኹሎም ተሓተቲ ናይዚ ሰፊሕ ምጥፋእ ድማ ክነኣስሮም ኢና ክብል ኦቪዬዶ ገሊፆም። ሰበስልጣን ማእሰርቲ ሉዊስ አርክ እቲ ሓድሽ መንግስቲ ነቲ ፍሉጥ መብፅዓ ጎስጓስ ንምፍጻም ብዝለዓለ ደረጃታት ንብልሽውና ንምቅላስ ዘለዎ ተወፋይነት መርትዖ ክገልጽ እንከሎ መሻርክቲ ሉዊስ አርክ ግን ምእሳሩ ምክንያታዊ ዘይኮነን ፖለቲካዊ ስደት ዝፈጥርን ምዃኑ ይገልጾም። ሰመዚ ሉዊስ አርከን ካልኦት ሰበስልጣንን ካብቲ ንዓንዲ ሕቆ ሰልፊ መንቀሳቐስ ናብ ሶሻሊዝም ሞራልስ ዝመስረቱ ደቂ ሰባትን ሓረስቶትን ንምድጋፍ ዝዓለመ ብመንግስቲ ዝመሓደር ፈንድ ብገምጋም $700 ሚልዮን ኣጠፋፍዮም ክብልዮም ከሲሶም። ሞራሌስ ናይ መጀመርታ ፕሬዚዳንት ደቀባት ቦሊቪያ ብምዃኑ ንኣቃውማ ስልጣን እቲ ሃገር ቀይሩ ንደቀባት ካብ ዝኾነ እዋን ንላዕሊ ስልጣን ሂብዎም እዮም። ካብ 2006 ክሳብ 2017 ኣብ ቦርድ ዳይሬክቶሬት ፈንድ ልምዓት ደቀባት ሓረስቶት ዘገልገለ ኣርከ ኣብ ገጠራት ንዝካየዱ ፕሮጀክታት ማሕበራዊ ልምዓት ገንዘብ ናይ ምምዳብ ሓላፍነት ነይርዎም። ኣብቲ እዋን እቲ ኣርከ ንገለ ካብቲ
ገንዘብ ንውልቃ ወጻኢታት ከም ዘውፅኦ ሰበስልጣን ይኸሱም ኣርከነዚ ሰፊሕ ቁጠባዊ ዕንወት ቀንዲ ተሓታቲ ሰብ ምዃኑ ተለልዩ ይብል ኣቬዶ ዋና ዓቃቢ ሕጊ ቦሊቪያ ሮጀር ማሪያካ ንማዕኸናት ዜና ውሽጢ ዓደብ ዝሃቦ መግለጺ ኣርካ ብዋን ሕቶ ፖሊስ ስቕናይ ምባል መሰሉ ከም ዝተጠቐመ ብምግላጽ ፍርዲ ክሳብ ዝወሃባ ኣብ ቤት ማእሰርቲ ክጸንሕ ድዮ ይጸንሕን ኣብ ቅድሚ ዳኛ ቅድሚ ምቕራቡን ሓደ ለይታ ኣብ ትሕቲ ቀይዲ ፖሊስ ከም ዝጸንሕ ገሊጾም ኣብ ልዕሊ ሉዊስ ኣርክ ዝቐረበ ክሲ ዝለዓለ ናይ 6 ዓመት ማእሰርቲ ዘቕጽዕ ምዃኑ ጸብጻባት የመላኸቱም ብኻልእ ወገን ትራምፕ ምስ መራሕቲ ኣውሮፓ ሓያል ናይ ቃላት ምልዋጥ ከም ዝገበረ ተገሊጾም ፕሬዚዳንት ኣሜሪካ ትራምፕ ኣብ ዩክሬን ብዝቕጽል ዘሎ ኩናት ንሃገራት ኣውሮፓ ወቒሶሎም ትራምፕ ወሲኹ ግዜ ኣባኺኖም ክብል ከሲስዎም ትራምፕ ምስ መራሕቲ ፈረንሳይ ጀርመንን ዓባይ ብሪጣንያን ከም ዝተዘራረበን ምስ መራሕቲ ኣውሮፓ ሓያል ናይ ቃላት ምልዋጥ ከም ዝገበረን ኣፍሊጦም ትራምፕ ሃገሩ ዘቕረበቶ ውጥን ንሰላም ብቕልጡፍ ንኸይትግበር ኣፈላላይ ይፈጥሩ ኣለዉ ክብል ከሲሱ እዮም ትራምፕ ቅድሚ 2 መዓልቲ ስልጣን ኣውሮፓ ይደክም ኣሎ ክብል ተሰሚዑ ነይሮም ፍትዋትን ክብራትን ቤተሰብ በኩል ሚድያ ነሳዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም ንሰናይ ምክትታልኩም ብምምስጋን ኣብ ዝቕጽል ብኻልኦት ሓበሬታታት ክሳብ ንራኸብ ንምድለዋትና ላይክ ሸር ንሚድያና ሳብስክራይብ ብምግባር ቤተሰብ ኩሉ ሚድያ ኾኑ